ሰላም ፍትዋት ተኸታተልቲ መደበ ኣብ ዘለኹም ሰላም ከም ይብዛሕ እንዳበልኩ ሎሚ እውን ከም ትልሙድ ሓደ ሓበሬታ ሒዘልኩም መፅእ ዘለኹ ንሎሚ ናኹም ዘብሎ ሓበሬታ ድማ ሊሊ ጥንስቲ ምዃና ተረጋጊፅሎ ብዛዕባ እቲ ጥንሲ ድማ ሸሊኹ ዝወፀ ሓበሬታ ኣሎ ንሱ እንታይ ዝብል ናኹም እናብሎ እንትኸውን ከምኡውን ብቀልዲ ፕራንክ ብዝብል ዝጀመርዎ ጨዋታ ኣስታት ኣዋርሕ ኣቕፂሩ ከም ዘሎ ዝፍለጥ ኮይኑ ሓዚ ግን ኣብ ቅድሚ ካሜራ እምበር ዝበኣሱ ድሕሪ ካሜራ ብሓባር ከም ዝኾኑ ዘርኢ ሓበሬታታት ወፂሎ እሱ እንታይ ዝብል ናኹም እናብሎ እንትኸውን እስካብ መጨረሻ ምሳና ፀኒሕኩም ሓበሬታታትና ንክትካፈሉ እንዳዓደምና ቅድሚያ ግን ነዚ ቻናል ቤተሰብ ዝኾንኩም ላይክ ብምግባር ከምኡውን ኣጋይሽ ዝኾንኩም ሰብስክራይብ እንዳገበርኩም ቤተሰብና ንተልቲ መደበይ ሊሊና ኣሌክስ ተባይስና ካብ ዝብሉ ኣስታት ኣዋርሕ ኣውፂሮም ኣለዉ ብዚ ድማ ተኸታታሊ ፊልም ብዝመስል መንገዲ ኣብ ቅድሚ ካሜራ ብዙሕ ነገር እዮም እንዳሰርሑ ዝርከቡ ብዚ ተግባሮም ድማ ብዙሕ ሰብ እዮም ኣቆጢዖም ዘለው ብሓቂ ንፍቅሪ ተምሳሌት ኢልካ ካብ ዝሓዝካዮም ሰባት ከምዚ ዓይነት ዝወረደ ተግባር እንኳን ክትፅበ ክትሓስብ ከማን ከቢድ እዩ እዞም ክልተ ፍቁራት ብዙሕ ሰብ ብተፈቅራዊ ሂወቶም ዝፈልጦምን ዝፈትዎምን ነይሩ ሕዚ ግን ፕራንክ ብዝብል ቀልዲ ብዝጀመርዎ ጨዋታ ልዕሊ ወርሒ ብናይ ብዙሓት ሰባት ስምዒት እዮም እንዳቀለዱ ዝርከቡ ብዚ ተግባሮም ድማ ብዙሕ ሰብ ከም ዘሕዘኑ ዝፍለጥ እዩ ሕዚ ግን እቲ ሓቂ ተቃሊዑሎ ንሱ ድማ እዞም ክልተ ፍቁራት ብሓባር ከም ዘለውን እቲ ባእሲ እውን ኣብ ቅድሚ ካሜራ እምበር ድሕሪ ካሜራ ፍቅሮም ከም ቀደም ከም ዘለውን ሊሊ እውን ጥንስቲ ምዃና ሓደ ሽሙ ክገልጽ ዘይደልየ ቀረቦም ዝኾነ ሰብ ሓቢርና ኣሎ ከምኡውን ሊሊ ብዙሕ ግዜ ናብ ቀረፃ ክትመጽእ ከላ ሻርፕ ጌራ ከም እትመጽእ ዝፍለጥ ኮይኑ እዚ ትገብረሉ ምክንያት ድማ እቲ ጥንሳ ንከይፍለጥ ከም ዝኾነ እውን ይወሲኹ ሓቢርና ዘሎ ብሓቂ ተዓዚብኩማ እንተኮይንኩም ሊሊ እውን ካብዳ ንከይፍለጥ ሻርፕ ጌራ ከም እትመጽእ ኩላትና ዝረአይናዮ ዝነበርናዮ ሕዚ ግን እቲ ሓቂ ተገሂዱ ትኽክለኛ ጥንስቲ ምዃና እውን ተፈሊጡሎ ብዙሓት ተመልከትና እውን ከም ዝገለጹኹሞ ሊሊና ኣሌክስ ከም ዘይተባእሱ ፕራንክ ከም ዝኾኑ ብዙሕ ግዜ እንዳጻሕፍኩም ፀኒሕኩም ኢኹም ከምኡውን ውሽጦም ከም ትፈልጥዎም እውን ብዙሕ ግዜ ኣነ እፈልጦም ኣለኹ እርግፀኛ እየ ከም ዘይተባእሱስ ብሓባር ከም ዘለዉ እውን እርግፀኛ እንዳበልኩም ኮመንት ትፅሕፉልና ሰባት እውን ነይርኩም ግን እቲ ከምዚ ዓይነት ብፍቅሪ ዝቅልዱ እስካዕ ክንዲ ዝኸዱ እውን ኣይመሰለና ነይሩ እቲ ባእሲ እውን ትኽክለኛ ጌርና ሒዝናዮ ነርና ብሓቂ ከምዚ ዓይነት ተዋስኦ ስጦታ ከም ዘለዎ ኣይፈለጥና ነርና ግን እቲ ውህብቶኦም ብካልእ ዓይነት ስራሕቲ ክኾን ነይሩ እምበር ከምዚ ዓይነት ብዙሕ ሰብ ብፍቅሪ ተምሳሌት ኢሉ ሒዝካ እንዳሃለወ ግን ከምዚ ኢልካ ብፍቅሪ ክትቀልድ ከለካ ክንዳየናይ ብናይ ሰባት ስምዒት እውን ከም ትቀልድ ዘለካ ርድኦም ነይርዎ እዚ ተግባሮም እውን ሕማቅ ምዃኑ ማለት እውን ንብዙሕ ሰብ ዘሕዝን ምዃኑ ፈሊጦም ንኩሉ ተኸታተሊ ማለት እውን ይቅርታ ክሓቱ ዝግባእ ጉዳይ እዩ ብርግጽ ሓቂ ክውዕል ክሓድር እምበር ተቃዊሩ ከም ዘይተርፍ ኩላትና እንፈልጦ እዩ ስለዚ ከምዚ ዓይነት ነገር ክሰርሑ ከለው እንዲያም ብትሰርሑ ምስ ሓሪፍ ስራሕ እዮም እንዳሰርሑ ነይሮም ብዙሕ ተመልካቲ ነይርዎም ተፈቅራዊ ሂወቶም ድማ ንብዙሓት ሰባት ኣምሃሪ ትብል ዝድሓዝ ነይሩ ከዚ ግን ከምዚ ዓይነት ዝወረደ ነገር ብምግባሮም ይቅርታ ክሓቱና ዝግብኦ ጉዳይ እዩ ስለዚ ኩልኩም ተመልከትና እውን እዚ ሼር ናገበርኩም ንብዙሕ ሰብ ክባፃሕ ገርዎ እዞም ዝርእዩ ዘለው ብዞም ክልተ ፍቁራት ተባኢሶም ኢሎም እንዳተሻኣሉ ብዙሕ እንዳፀሓፉ ብዙሕ እንዳሓዘኑ ዘለውን ፕራንክ ምዃኑ ንክፈልጡ ንብዙሕ ሰብ ንክባፃሕ ሼር እንዳገበርኩም መልእኽቲ ናብ ባዕሎም ናብ ሊሊ እና ኣሌክስ በፂሕ እውን እቲ ዝሰርሕዎ ዘለው ማለት እውን ኩሉ ሰብ ከም ዝፈለጠሎም እቲ ትኽክለኛው እቲ ፍቅራዊ ሂወቶም እውን ኣብ ኩሉ ሰብ ኣንፀባሪቖም ብዙሕ ሰብ እውን ካብኦም ትምህርቲ ክመሃር እምበር ከምዚ ዓይነት ነገር እዚ ፕራንክ ዝበሃል እውን ንብዙሕ ሂወት ኣባላሽው ዘሎ ሓቂ ጌጋይ ትኽክለኛ እዩ ንምዃን ንምፍላጥ ኳስ ኣፀጋም ኣብ ዝበሃል ደረጃ ኢና በፂሕና ዘለና ስለዚ እዞም ክልተ ፍቁራት እውን ካብዚ ሒዞሞ ዘሎ ተግባር ንክቁጠቡ ሼር ምግባር ኣይትረስዑ ንሎም ማዓንተ ዝሓዝናይ ሓበሬታ እዚ ይመስል ነይሩ ካሊእ መዓልቲ ብካሊእ ቪድዮ እስካዕ ንራኸብ ድሓን ኩኑ ሰናይ ንዓኹም